ካብቲ ዝብርሆ ነገር እንተሎ ከምዘን ደቂ ኣንስትዮ ኣብ ቅድሚት መስተ ተገቲሩ ምውልዋል እዩ። ሓንሳብ ሸፋሽፍቲ ቅርብ ዓይኑ ይተናኽፍ፣ መሊሱ ናብ ጸጉሩ ይሰግር፣ ክዳውንቱ የመዓራሪ፣ ጨና ይንስነስ፣ ከንፈሩ ቻፕስቲክ ድዩ ገለ ይገብር፣ ወደ ኢሉ ክወጽእ ይብል እሞ መሊሱ ኸዓ ከም ብሓድሽ ኣብ ቅድሚ መስተ ደው ኢሉ ነቲ ኣመዓራሪ ዝጸንሖ ተናኺፉ በዓሉ ንበዓሉ ንኢዱ ይወጽእ። ኣዋልድ ቆጸራ ኣየክብራንን ደንገንን ዝመጻ ይበሃል እሞ ኣብ ቅድሚ እዚ ግና ክምስገና እዩ ዝግብአን። ሽኡ ናይ ዘለዎ ጸፊፉ ክሓድን ዝኸይድ። ክሓድን ከሎ ድማ ጥራሕ ጓል ኣንስተይቲ ትኹን እምበር ኣባይ ንእሽተይ ዝኾነት ትኹን ኣይግድሾን እዩ። ምሽ ኣሎ መኪና ብዘይ ጎማ ዘይትኸይድ፣ ንሱ ድማ ዝንቀሳቐስ ጓል ምስ ዝርኢ ወይ ምስኣ ምስ ዝህሉ ጥራሕ እዩ። ከም ኣመሉ እውን ጨንኡ ተነስኒሱ ካብ ምችኡ ገይሩ ኣብ ከባቢ ኣፍ ልቡ ዘለዋ መላጉም ፈቲሑ ምስ ናይ ዳቢስቱ ከምዛ ነዛ ዓለም ዝውንና ሸናዕ እንዳበለ ኩሉ ኣዲኣ ዝረገመታ ጓል ድማ ናበይ ትጎይ ከም ዘላ በዓላ ዋና ብቅድሚኡ ክትመጽእ ጸኒሓ ስለ ዝተዓንቀፈት ደርገፍገፍ እንዳበለት ሂዝኣቱ ደኣ ወደቐት። እዊ ሶሪ ዝሓወይ መሊሳ ኸዓ በቲ ትነብረሉ ሃገር ቋንቋ ገይራ ይቕሬታ ምስ ሓተተት እንታይ ወያል መዓልቲ እንዳበለ ደፍእ ኣቢልዋ ተስአ እሞ በቲ መጀመርታ ዝተዛረብክዮ ተዛረቢ ጽቡቅ ገይረ ክሰምዓኪ። ናበይ ክንደዚ ጸደፍደፍ? ጸባ ሰቲኺ ዲኺ? ዋጋ ክንደይ ክዳን ምስ መሬት ክተጋጭ ወንጫር ምስ በላ እሞ ምሽ ይቕሬታ ሓቲተ ምስ ጸያክን እሞ ሶሪ እንታይ ክዓብስ እዩ ግድን ክትክሕስኒ ኣለኪ ምስ በላ ጸገም የብሉን። ሕጂ ግና ተሓዊኸ ስለ ዘለኹ ቁጽሪ ሒዝ ክገድፈልካ ሂባቶ ምስ ከደት ካበይ ዝመጸት ከም ገለያ በጃኹም ከምዚ ክንከውን ክንደይ ግዜ ከም ዘጥፋእና ኣበይ እሞ ኢላቶ እንዳንጸርጸረ ክዳውንቱ ኣመዓራሪ በጠጥ እንዳበለ መንገዱ ደኣ ገበረ። ኣብ ዝወዓሎ ውዒሉ ድሌቱ ክገብር ኣምሲኡ ገዝኡ ምስ ኣተወ ኣብ ሳሎን ኮፍ ድሕሪ ምባል የእጋሩ ኣብቲ ጣውላ ዘርጊሑ ቴሌፎኑ ስሒቡ ናብታ ጓል ደወለ። መጀመርታ እኳ መን ምዃኑ ኣይፈለጠቶን ነይራ። ጽቡቅ ገይሩ ምስ ኣስምዓ ግና እዊ ንስኻ ዲኻ ኢላ ከም ዝሓባ ዘረብኡ ከም ዝናብ ከውርደላ ጀመረ። ኮይኑ ጠቢሩ ጠባቢሩ ጽባሕ ናይ ምሸት ንገዝኡ ከም ትመጽእ ገበራ። ምዃን ንሱ እንድዩ ስርሑ ከእምና ግድን እዩ። እድል ኣይገበረትን። ርሒቕካ ኣብ ዘይትርሕቆ ወዲ ኣሊባ። ንጽባሒቱ በቲ ዝሓባ ኣድራሻ መሰረት 35 ደቂቕ ተጓዒዛ ደበኽ በለት። ገና ማዕጾ ክፍት ምስ ኣበለ ጥዑም ጨና ተቐቢልዋ። ግዲ ሓቂ ከምቲ ደገ መዋእሉ ዘይግድሾ ምዃኑ ገዝኡ ጽፉፍ እዩ። ዋላ ደኣ ሽሕ ግዜ በይንኻ ንበር ደኣ እምበር መን ከይመጾ እንዳበልካ ገዛኻ ክግሕመጥ ጽቡቕ ኣይኮነን። እዚ መሰረት ትሕኺት እዩ ዝኸውን። ገሊኡ ሰብ ኣሎ ነቲ ዝደቀሰሉ ዓራት ከማን ዘይደሓር ክምለሰ ኢሉ ከምታ ፋሕ ዝበለታ መሊሱ መጺኡ ይእምጸጽ፣ መሊሱ ኸዓ ከምኡ ይገብር። እዚ ኸዓ እንታይ እዩ ዘርኢ? ነፍስኻ ኣብ ምምሕዳር ይኹን ምቁጽጻር ሕማቕ ከም ዝኾንካ እዩ። ደሓር ከኣ ገዛኻ ወገንግን ምስ ዝብል እዩ ስነ ኣእምራዊ ዕጋበት ዕረፍቲ ዝህበካ ዝስምዓካ። ካብ ኮነ ምጽራይ ዝሕከካ እንተኾይኑ ኩሉ ግዜ ጋሻ ዓድም እሞ ሽዑ ምእንቲ ከይትጽረፍ ክትብል ፈቲኻ ከይፈተኻ ከተጽርየኻ። ወዮ ደኣ እቲ ትዕድሞ ኣይንሕሾ ኣይንሓምቆ ከይኮኑ እምበር ግና ነገራት ክትገብሮም ከለኻ ምእንቲ ካልእ ዘይኮነ ምእንቲ ነብስኻ ክትብል ክኸውን ከሎ እዩ ኩሉ ግዜ እቲ ዝበለጸ። ብዝኾነ በቲ ጽፈት ገዝኡ እንዳተገረመት ድሕሪ ሰላምታ ንውሽጢ ኣተወት እሞ ኣታ እንታይ ደኣ መላሓስካን ገዛኻን ዘየሳነ ምሽ ንበይነይ ዝቕመጥ ኢልካኒ? ገሪሙኪ ምሽ? ንዓኺ ክብርቲ ጋሻ ንምቕባል ከመይ ተብተብ ክብል ኢለ መሲልኪ እንዳበለ ኮፍ ኣበላ። ገና እግራ ከይኣተወትን መስተ ቀረበላ። ኣብ መስተ ብዙሕ ኣይኮንኩን ይትረፈኒ በለት። ደሓን ዋላ ሓደ ኣይክገብረክን እዩ ዘይመዕለሊ ዝኾንና እንዳበለ ከም ሕሱም ደፋፍኣ። ጸቕጢ ምስ በዝሓ እውን ካብ ዘረባ ሓንቲ ዘይሰቲ ኢላ ደሓን በል ቢራ ስለ ዝበለቶ እንዳሰሓቐ ከፈተላ። ጸኒሓ ግና ትማሊ ተላለዩ እንታይ ይገብር ኣለኹ ኣብዚ ገዛ? ናይ ምንታይ ድፍረት እዩ እዚኸ? እንዳበለት ተሲኣ ክትከይድ ነግ ፈረግ በለት። መሊሳ ድማ ኦሮማይ ሕጅስ መጽኤ ክኸይድ እንተኢለይ ድማ ሕማቕ ክስመይ ቁሩብ ጸኒሐ ምኻድ ይሓይሽ ስለ ዝበለት ነቲ ዘንቀለቶ ሓሳብ ኣዋደቐቶ። ንሱ ብወገኑ ዊስኪኡ ቀዲሑ ሓደ ክልተ በረድ ኣንጢቡ ብሓንቲ ትንፋሽ ድሕሪ ምጭላጥ ደርፊ ወሊዑ በይኑ ክእስእስእ ጀመረ። ዓለም ከንቶ ክትክየፈላ ጥራሕ ዘለካ ሓቀይ እንዴ? እንዳበለ መልሳ ከይተጸበየ ሰዓስዒቱ ቀጸለ። ቀዊላ ብኣግርሞት ክትዕዘቦ ድሕሪ ምጽናሕ ጽሉል ደኣ ከይኮን እንዳበለት ምስ ነብሳ ዕላል ሓዘት። ዋላ ሓደ ዘይግድሾ ምዃኑ እያ ተገንዚባ። ብርግጽ ድማ ዝኾነ ነገር ደንብርጽ ኣይብሎን እዩ። ክጅመር እውን ካብ ቀደሙ ኣብ ሃገሩ ከሎ እውን ከምኡ እዩ። ስራሕ ኣይፈቱ፣ ምእንቲ ርእሱ ናይ ገንዘብ ጸገም ኣይነበሮን። ክቕጽል ድማ ዳርጋ ብነፋሪት በሎ ናብ ኤውሮጳ ዝኣተወ። እምበርከ ዋላ እኳ ብስግረ ዶብ እንተወጸ ኣብ ነፍሲ ወከፍ ዝረገጸላ ቦታ ብቕልጡፍ ስለ ዝኽፈለሉ ናይ ዕድል ነገር እውን ተሓዊስዎ ከምቶም መከርኦም ርእዮም ዝኣተው ሰባት ኣይኮነን። ንእምበር ነዛ ሳክት ዓለም እንዳረገጽኪ ተኸይፍላ ሰዓስዒ ምስ በላ ደሓን ንዓኻ እንዳረኣኹ ይዘናጋዕ ኣለኹ። ኣጻብዕታ ቆርዓራዕ እንዳበለት ተዛረበት። መሊሳ እውን ነቲ ካብቲ ገዛ ናይ ምውጻእ ሓሳብ ኣንቂላ ተሲኣ ክትከይድ ደጋጊማ ተማእተት ግና ኣይተዓወተትን። ኣብ ጥቓኣ መጺኡ ኮፍ በለ እሞ ኢዱ ሰዲዱ ሓቆፋ። እውይ ይቕሬታ ጸቒጥካኒ ኢላ ክትርሕቕ ፈተነት። ክቀርባ እንዳበለ ከሎ ግና ማዕጾ ናይ ገዝኡ ድምጺ ኣስምዐት። ገና ተመስገን ኢላ ከይወደአት ከላ ግና ነቲ ዝኣዘዞ ፒሳ ኣይትበል ሰለፍ ደርሆ ሒዙ ደበክ በለ። ካልእ ሰብ ዝመጸ መሲልዋ እዩ ተሓጒሳ ጸኒሓ። ጸብሒ ስርሒ ዶ ገለ መለ ኢሉ ግዜ ከየባኸነ ናብ ጉዳይ ክኣቱ ስለ ዝደለዩ ካብ ደገ ኣዚዙ። ምዃን ዝበዝሐ ግዜ ካብቲ ኣብ ገዝኡ ሰሪሑ ዝበልዕ ዝእዝዞ ወይ ወጺኡ ዝበልዕ እዩ ዝበዝሕ። እዚ ብዓይኒ ቁጠባን ጥዕናን ክረአ ከሎ ዓብዪ ማሕሰይቲ እኳ እንተለዎ ንኡ ግና ኣይንታይን እዩ። ሰብ ኣብዛ ምድሪ ንሓንሳብ ጥራሕ እዩ መጺኡ። ስለዚ ክሳብ ነዛ ነፍሲ ዋናኣ ዝወስዳ ክኽየፍ ጥራሕ ኣለዎ እዩ ዝብል። ስለዚ ዝኾነ ይኹን ብዘየገድስ ሓጎሱ ጥራሕ እዩ ዘገድሶ እምበር እንተ እንዳበልካ ምንባር ኣይፈቱን እዩ። ብልዒ በሊ ከይዘሓለ ከሎ እንታይ ገበረት እዛ ክብርቲ ጋሻ ኣብ ኩሽነ ዘእትዋ ኢሎኪ ምስ በላ ተሰኪፍካ በለቶ ብስክፍታ። ፈጺማ ቀሲና ኮፍ ክትብል ኣይከኣለትን። ብውሽጣ እንታይ ክገብር መጺኤ ትብል ነበረት። ዝብላዕ ምስ ተበልዐ ነታ ጀሚራ ዝገደፈታ ቢራ ከም ትውድኣ ገበራ እሞ ደሓን ደሓን እንዳበለ ካልኤቲ ከም ትሰቲ ገበራ። ጓል ድማ ንፎሲ መሓላ መስተ ጥዒማ ኣይትፈልጥን ክንዲ ዝኾነ ብመጠኑ እንተኾነ ኣብ ርእሳ ደየበ። እንዳሰሓቐ ሳልሰይቲ ምስ ኣብጽሓ ግና ከይተረድኣ ተሲኣ ክትስዕስዕ ጀመረት። ሰብ ክሰክር ከሎ ነናቱ ኣመል እዩ ዘለዎ። ገሊኡ ይበኪ፣ ገሊኡ ይስሕቕ፣ ገሊኡ ይቋቋ፣ ይበኣስ፣ ይሕጎስ፣ ይጭነቕ፣ ገሊኡ ድማ ትም ይብል። ነዚኣ ግና ምስዕሳዕ እዩ ዝመስል ዕጫኣ ከም ሕሱም ተቆጻጸአት። ሰዓሲዓኻ ክትክእሎ መዓት እያ ኣብ ዓዳ ዳስ ዳስ ትዘውር ዝነበረት እያ መሲሉላ። ነዚ ምስ ረኣየ ዊስኪኡ ብየማናይ ኢዱ ሒዙ ምስኣ ክስዕስዕ ጀመረ። ብቢራ ኢላ ዝጀመረት ጓል ናብታ ጀሚሩ ዘፋረቓ ዊስኪ ሰጊራ ተሓጋጊዞም ጸጥ ምስ ኣበልዋ ከምዘን ዓመታት ዝፋለጡ በቃ ሰሓቕ ንሰሓቕ ኮነ። ንሱ ግርም ተመክሮ ስለ ዘለዎ ነብሱ ኣጸቢቑ ይፈልጥ እዩ። ይዋእ ጓል ግና ድሮ ኣብ ካልእ ዓለም ተሳጊራ ትብሎን ትዛረቦን ኣይትፈልጥን እያ። ዝመጸላ በቲ ዝተቆላለፈ መልሓሳ ጌራ ቱት ትብል ዘላ። በቃ ናቱ ዓለም ንሱ እዩ። ድሌቱ ባህጉ ትምኒቱ ከምኡ ስለ ዝኾነ በቲ ዘረብኣ ተግባራታ እንዳሰሓቐ ክሕጎስ ፍንጭሕ ኢሉ ናብ ናይ መወዳእታ ስርሑ ሰገረ። ከንፈሩ ናብ ከንፈራ ገጹ ብኮፉ ሰደደ። ጠሚታ ብኣመልካቲቶ ኣጻብዕታ ንከንፈሩ ድፍእ ኣቢላ ብሰሓቕ ክርትም በለት። ፈጺማ ነብሳ ኣይትፈልጥን እያ። ከይዓጀቦ ግና ደጊሙ ናብ ከንፈራ ከንፈሩ ምስ ለኣኸ ግና ሰሓቓ ናብ ስቕታ ተቐይሩ ፈዚዛ ክትጥምቶ ምስ ጀመረት፣ ንዓ በጃኻ ስዓመኒ እንዳበለ ዝጽበ ዘሎ ዝመስል ብቀይሕ ሊፕስቲክ ዘጌጸ ከንፈራ ኣለበ። ዝኾነ ግብረ መልሲ ኣየስምዐትን። ምሽ ከንፈሩ የዕሊቡላ ተዛሪቡ ጥራሕ ዘይምሕር ስለ ዝኾነ ከንፈር ረዳኢ ዘይብሉ ሃመር ተማሰሉ። በብቁሩብ ንስምዒታ ግዲ መጺኡ ኮይኑ ክዳና በብሓደ ክትድርቢ ጀመረት። ንሱ እውን ከም ናታ እቲ መንደቕ እንተዝሕተት እንታይ ኢሉ መልሲ ምሃበ ነይሩ? ናይ ሕፍረት፣ ናይ ኣግርሞት ምስ ጸርፊ ዝተሓወሶ ዋላስ እንታይ? እንቋዕ ከማን መንደቕ ዘዛርብ ኣይኮነ እምበር ናይ ክንደይ ሰብ ጉድ ቃልዕ ምስ ወጸ ዝሪኦም ዘይብሎም ከምታ ዝተፈጠርዋ ራስ ብራስ ኮኑ። ብሓለንጋ ስምዒቱን እንዳተገረፉ ኩዕሶ ክጻወቱ ጀመሩ እሞ ግዲ ሜዳ ጸቢቦም ኮይኑ ሓይሊ ካበይ ከም ዝረኸቡ ባዕሎም ዝፈልጡ ተተሓሒዞም ናብቲ ዓብዪ ሜዳ ሰጊሮም ጸወታኦም ቀጸሉ። ዕረፍቲ ወጺኦም ድዮም ኣይወጹን ግና ዓራት ጥራሕ ይምስክር። ቀዲማቶ ዝተበራበረት ንሳ እያ። ኣበይ ዘለኹ ኢላ ደጊማ ደጋጊማ ነቲ ክፍሊ ኮሊላ ኣብ ዘይገዝኣ ከም ዘላ ስለ ዝተገንዘበት ተቐዳዲማ ነብሳ ኣብ ምፍታሽ ኣትያ። ኮይኑ እውን ጥራሕ ነብሳ ምስ ረኸበታ ብሕርቃን ክትቃጸል ጀመረት። ትማሊ ተላልያቶ ኣይሰሙን ሳልስቲ ባዕላ መሰስ ኢላ መጺኣ እንታይነቱ ምስ ዘይትፈልጥ ሰብ ምድቃስ ኣበሳጭዋ። ግና ሰብ ቅድሚ ዝኾነ ምግባሩ ክልተ ግዜ ክሓስብ ኣለዎ እምበር ምስ ኮነ ምብስጫው እንታይ ፋይዳ ኣለዎ? ክትስእ እንተበለት እኳ ቤን ናይቲ መስተ ርእሳ ክፍለጥ ስለ ዝደለየ ላዕሊ ላዕሊ እንዳጠመተት ኣብ ሓሳብ ደኣ ተጸምደት። መቸም ድሕሪ ክንደይ ናይ ውሽጣ ኣብ ውሽጣ ገይራ ምስናይ ሕርቃና ክዳውንታ ተኸዳዲና ብድቅሱ ሰላሕ ኢላ ወጸት። ንሱ ኣብ ዝኸዶ ስለ ዘይብሉ ሓንሳብ ምስ ደቀሰ ፈጺሙ ክሳብ ድሕሪ ቀትሪ ዝኸውን ኣይበራበርን እዩ። ኣብ መንገዲ ከላ ግና ቴሌፎና ድምጺ ኣስሚዓ ሚስኮል ኮይና ተዓጽወት። ኣዲኣ ካብ ዓዳ ትድውል ነይራ። እወ እዛ ጓለይ፣ ንሕና ወለዲ ኣብዚ ተረዳዲእና ወዲእና ኢና። ኣመና ጥዑይ ሰብ ስለ ዝኾነ ከይትከስርዮ ሓደራኺ። ንሱ ንዓኺ ኣመና ስለ ዘኽብረኪ ኣቐዲሙ ከማን ፍቓድ ሓቲቱና እዩ። ገጽ ከም ዝኸልኣኽዮ ሰሚዕና ኢና፣ ግና ኣይትዓሽዊ። ካብኡ ዝጥዒ ሰብ ፈጺምኪ ኣይክትረኽብን ኢኺ። ደሓር ከኣ ቀልጢፍኪ ተመርዓይዮ ኣይኮናን ንብለኪ ዘለና። ረኣዪ እሞ እንድሕሪ ፈቲኽዮ ትውስኒ። ግናሲ ዕድል ሃብዮ ኢኺ እዛ ጓለይ። ሃራይ ኣደ፣ ሰሚዐኪ ኣለኹ ብምባል ቴሌፎን ዓጽያ ብዝወዓለቶ ነገር ምስ ነብሳ እንዳተባኣሰት ናብ ገዝኣ። ድሕሪ ክንደይ ግና ዘይኣመላ ስምዒት ክስምዓ ስለ ዝጀመረ ናብ ሕክምና ምስ ከደት ጥንስቲ ኢኺ ተባህለት። ሽዑ ምስቲ ወዲ ብስኽራን ተሰኒፋ ጠንቀላላ ክትብል ከላ ብዘይ መከላኸሊ ስለ ዝሓደረት ዘይሓሰበቶ ዝረኸበት። ድሮን እቲ ወዲ ገጽ ከሊእዋ ናብ ካልኡ ሰጊሩ ስለ ዝነበረ ኩሉ ምሉ ኣገናዚባ ኣምሪራ በኸየት። ብጣዕሳ ተቐልወት። ምስ ሰምዐቶን ክትኣምን ስለ ዝተጸገመት ባዕላ ፈቲና ክልተ ሕንጻጽ ምስ ረኣየት ብሕርቃን እሳተ ጎመራ ሰሪሓ ምናልባት እውን ኢላ ናብ ሕክምና እንተተመልሰት ዋላ ሓደ ዝቕየር ነገር ኣይረኸበትን። ብዝፈጸመቶ ናይ ታህዋኽ ነገር ደጊማ ነብሳ ነቐፈት። ናተይ ጥፍኣት እዩ፣ ናተይ ጉድለት እዩ፣ ምስ ዝረኸብካዮ ወደይ ስቕ ኢልካ ዶ ይድቀስ እዩ እንዳበለት መመሊሳ ኣስተማሰለት። እንተኾነ ግና ነቲ ዝተፈጠረ ነገር ክትመልሶ ኣይከኣለትን። ክንዲ ዝኾነ ኩሉ ግዜ ትገብሮ ትሰርሖ ነገር ሳዕቤን ስለ ዘለዎ እንታይ ከም ትገብር ምፍላጥ ናይ ለባማት ምርጫ እዩ። እቲ ምንታይሲ ጽባሕ ንግሆ ጣዕሳ ትርጉም ስለ ዘይብሉ። ጓል ኣይምስቲ ኣይምስቲ ላንጋ ላንጋ ደኣ ምስ ኣብ ከብዳ ዘሎ ጥራሕ መወዳእትኡ ዝተረፈት።